ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልትና? ንሎሚ ሰሉስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ነጥብታት ፍልም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ ሸውዓተ ኣምባሳደራት ተቐቢሉ። ኣብ ዞባ ጋሽ ባርካ ተጠቃምነት ፍርያት ትምባኾ ብህዝባውን መንግስታውን ቦታታት ንምእጋድ ዝዓለመ ርክባት ተኻይዱ። ኣብ ደቡባዊ ቀይሕ ባሕሪ ጎዳእቲ ልምድታት ንምግታእ ገምጋምን ኣስተምሮን ተኻይዱ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ መንግስቲ ኣልጄርያ ከሲሱ። ኣሜሪካ ምስ ህዝባዊት ሪፓብሊክ ቻይና ንጸንሓ ምትፍናን ተኽርሮ ከም ዘላ ተገሊጹ። ኣብ ብራዚል ኣብዚ ዓመት እዚ ብሓደጋታት ባርዕ መሮር ኣስታት 30 ሚልዮን ሄክታር መሬት ተሃሚኹ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ኣዳራሽ ደንደን ወረቐት ስራሕ ሸውዓተ ኣምባሳደራት ተቐቢሉ። ነቲ ስነ ስርዓት ዝተኸታተለት ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ 17 ታሕሳስ ወረቐት ስራሕ ኣርባዕተ ቀወምቲ ዝርከብዎም ሸውዓተ ኣምባሳደራት ተቐቢሉ። ኣብ መቐበሊ ኣጋይሽ ደንደን ኣብ ዝተኻየደ ስነ ስርዓት ወረቐቶም ዘረከቡ ኣምባሳደራት፣ ኣምባሳደር ሪፓብሊክ ቱርኪ መሓመድ ኩክሳካሊ፣ ኣዋሃዲ ትካላት ሕቡራት ሃገራት ናህላ ቫልጂ፣ ኣምባሳደር ሪፓብሊክ ግብጺ መሓመድ ሓትም ኣልዓጣዊ፣ ኣምባሳደር ህዝባዊት ሪፓብሊክ ቻይና ሊ ዢያንግ፣ ኣምባሳደር ንግስነት ቤልጅየም ፒተር ማድነስ፣ ኣምባሳደር እስላማዊት ሪፓብሊክ ኢራን ዶክተር ዓሊ ጎላምፑር፣ ከምኡ እውን ኣምባሳደር ንግስነት ኔዘርላንድስ ሄንክ ጃን ቤከር እዮም። ፕሬዚደንት ኢሳያስ ንኣምባሳደር ሪፓብሊክ ቱርኪ ኣብ ዝተቐበለሉ፣ ኣብ መንጎ ክልቲአን ሃገራት ዘሎ ዝምድናን ንመጻኢ ንምሕያሉ ክውሰድ ብዛዕባ ዘለዎ ስጉምትታትን ሓሳብ ተለዋዊጦም። ኣምባሳደር ሪፓብሊክ ግብጺ መሓመድ ሓትም ኣልዓጣዊ ወረቐት ስርሑ ኣብ ዘረከበሉ፣ ኣብ መንጎ መራሕቲ ኤርትራን ግብጽን ኣብ ኣስመራን ካይሮን ንዝተገብረ ኣገዳሲ ርክባት ብምጥቃስ፣ ንዞባ ቀርኒ ኣፍሪቃ፣ ቀይሕ ባሕርን ተፋሰስ ኒልን ናብ ሓድሽ ምዕራፍ ምትሕብባርን ሽርክነትን ንምስግጋሩ፣ ኣብ መንጎ ኤርትራ፣ ሶማልን ግብጽን ዝተጀመረ ስሉሳዊ ርክብ ዝያዳ ንምትርናዕ፣ ኣብ ቀረባ መጻኢ ናይ ሚኒስተራት ጉዳያት ወጻኢ ርክብ ክካየድ ኣብ ምርድዳእ ተበጺሑ። ፕሬዚደንት ኢሳያስን ኣምባሳደር ህዝባዊት ሪፓብሊክ ቻይና ሊ ጂያንግ ኣብ ዝገበሮ ዘተ ድማ፣ ኣብ መንጎ ኤርትራን ህዝባዊት ሪፓብሊክ ቻይናን ዝጸንሐ ታሪኻዊ ዝምድና፣ ኣብ ጽላታት ጥዕና፣ ጸዓት፣ ትሕተ ቅርጺ፣ ሕርሻን ካልእን ብዝግበር ምትሕግጋዝ ንምድርዑ ዘሎ ድልውነት ተረጋጊጹ። ፕሬዚደንት ኢሳያስ ወረቐት ስራሕ ኣዋሃዲ ትካላት ሕቡራት ሃገራት ኣብ ኤርትራ ናህላ ቫልጂ ኣብ ዝተቐበለሉ፣ ውድብ ሕቡራት ሃገራት ክሕደስን ጸንባሪ ክኸውንን፣ ብስም ዓቃብ ሰላም ዝወጽእ ገዚፍ ገንዘብ ኣብ ፕሮጀክትታት ልምዓት ክውዕል፣ ከምኡ እውን እዋናዊ ሕቶታት ኣህዛብ ኣብ ዝምልሱ መዳያት ከም ኣገልግሎታት ሕክምናን ካልእ ኣገልግሎታትን ኣብ ምሕዱግ ቦታታት ኣተኪሩ ክሰርሕ ጸዊዑ። ፕሬዚደንት ኢሳያስ ወረቐት ስራሕ ኣምባሳደር ንግስነት ቤልጁም፣ እስላማዊት ሪፓብሊክ ኢራንን ኣምባሳደር ንግስነት ኔዘርላንድስ ኣብ ዝተቐበለሉ ድማ፣ ኣብ ምሕያል ክልተኣዊ ዝምድና ከምኡ እውን ዞባዊ ጉዳያትን ምዕባለታትን ተዘራሪቡ። እቶም ኣምባሳደራት ንኤሪና ኣብ ዝሃብዎ ሓበሬታ፣ ዝምድናታት ሃገራቶም ምስ ኤርትራ ንምድንፋዕን ንምስፋሕን ከምኡ እውን ዞባዊ ሰላምን ርግኣትን ንምርግጋጽ ምስ ሰብ መዚ ኤርትራ ተሓባቢሮም ከም ዝሰርሑ ኣረጋጊጾም። ኣብ ዞባ ጋሽ ባርካ ተጠቃምነት ፍርያት ትምባኾ ኣብ ህዝባውን መንግስታውን ቦታታት ንምእጋድ ዝዓለመ ርክባት ተኻይዱ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳሌሕ ከቕርቦ እዩ። ኣብ ዞባ ጋሽ ባርካ ንቕሓት ጥዕናውን ማሕበረ ቁጠባውን ሳዕቤናት ፍርያት ትምባኾ ብምስራጽ፣ ተጠቃምነት ሽጋራን ትምባኾን ኣብ ህዝባውን መንግስታውን ቦታታት ንምእጋድ ዝዓለመ ርክባት ተኻይዱ። ኣብቲ ካብ 4 ክሳብ 13 ታሕሳስ ኣብ ባረንቱ፣ ጎልጅ፣ ተሰነይን ኣቑርደትን ዝተገብረ ርክባት፣ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ፣ ፍርያት ትምባኾ ክሳብ ሞት ከብጽሕ ዝኽእል ሓደገኛን ኣወላፍን ቀመም ስለ ዘለዎ፣ ንተጠቃምነቱ ኮነ ኣብ ከባቢኦም ዝርከቡ ሰባት ቀጥታውን ዘይቀጥታውን ሳዕቤናት ከም ዘለዎ ብምጥቃስ፣ ኣብ ህዝባውን መንግስታውን ቦታታት ንምኽልካል ዝወፀ ኣዋጅ ኣብ ተግባር ክውዕል ኣገዳሲ ከም ዝኾነ ኣገንዚቡ። ኣኽባር ሕጊ ዞባ ኣቶ ተስፋ ኣለም ግርማይ ብወገኑ፣ ኩሉ መዳያዊ ሳዕቤናት ፍርያት ትምባኾ ኣብ ግምት ብምእታው ኣዋጅ ቁጽሪ 143/2004 ከም ዝወፀ፣ እንተኾነ ኣብቲ ዞባ ዛጊት ተግባራዊ ስለ ዘይኮነ፣ ተጠቃምነት ፍርያት ትምባኾ ኣብ ኩሉ ቦታታት ዝውትር ምጽንሑ ብምግላጽ፣ ምምሕዳራት ንዝቖማ ኮሚቴታት ተወሃሂደን ንተግባራውነቱ መሪሕ ተራ ክጻወታ ከም ዝግባእ ኣገንዚቡ። ኣቦ መንበር ኮሚቴ ምውጋድ ተጠቃምነት ፍርያት ትምባኾ ኣብ ዞባ ጋሽ ባርካ ኣቶ ፍራንኮ ኩባባ ድማ፣ ተጠቃምነት ሽጋራን ትምባኾን ኣብ ህዝባውን መንግስታውን ቦታታት ንምእጋድ ዝወፀ ኣዋጅ ካብ መወዳእታ ሰሙን ወርሒ ሕዳር 2024 ተግባራዊ ክኸውን ብኣመሓዳሪ ዞባ መምርሒ ከም እተዋህበ ብምጥቃስ፣ እቲ ዝተገብረ ርክባት ተጠቃምነት ትምባኾ ኣብ ህዝባውን መንግስታውን ቦታታት ንምእጋድን ፍኑው መሸጣ ፍርያት ትምባኾ ንምቁጽጻርን ዝዓለመ ከም ዝኾነ ገሊጹ። ኣብቲ ርክባት ዝተሳተፉ ኣመሓደርቲ ንኡስ ዞባታት፣ እቲ ኣዋጅ ተግባራዊ ንክኸውን ብዕቱብ ከም ዝሰርሑ ብምርጋጽ፣ ሕብረተሰብ ብሓፈሻ ወነንቲ ትካላት ድማ ብፍላይ ተረኦም ከዕዝዙ ከዘኻኽሩ ከለዉ፣ ተሳተፍቲ ድማ ኣዋጅ ኣብ ልዕሊ ዝጠሓሱ ዝውሰድ ስጉምቲ ክተርር ተላብዮም። ቤት ጽሕፈት ህግደፍ ዞባ ዓንሰባ ብ13ን 14ን ታሕሳስ ኣብ ከተማ ከረን ዓመታዊ ገምጋም ስራሕ ኣካይዱ። ኣብ ዝቐረበ ጸብጻብ፣ ሲቪል ሰራሕተኛታት መንግስቲ ካብ ዝሓለፈ ዓመታት ብዝሓየለ ኣብ ፖለቲካውን ውድባውን መዳያት ኣበርቲዖም ከም ዝሰርሑ፣ ኣብ ምድጋፍ ስድራ ስዋኣት፣ ማእቶታዊ ንጥፈታትን ስሩዕ ፖለቲካዊ ትማርትን ድማ ውጽኢታዊ ስራሕ ከም ተዓመ ተገሊጾም። ንመደባት ዓመት 2025 ብዝምልከት ምርጫ ኣመሓደርቲ ከባቢታትን ኣነባበርቲ ዓድን ካብቶም ቀንዲ ምዃኖም በሪሆም። ተሳተፍቲ ብዝሃብዎ ርእይቶ፣ ፖለቲካዊ መምሃሪ ጽሑፋት ክበዝሕ፣ ብቕዓት ትምህርቲ ንምምሕያሽ ስጉምቲ ክውሰድ፣ ኣገልግሎት ቀረብ ማይ ዘይበጽሐን ዓድታት ቆላሕታ ክግበረለን፣ ቀረብ ጸዓት ጋዝ ክብ ንምባል ክስራሕ፣ ከምኡውን ስራሕ ናይ ምቁጽጻር ሜላ ብጥብቂ ክትግበር ዝብል ርእይቶታትን ለበዋታትን ኣመሓላሊፎም። ኣብ መወዳእታ፣ ብፖለቲካዊ፣ ውድባዊ፣ ቁጠባውን ባህላውን መዳያት ዝሰላሰል ዘሎ ንጥፈታት ክሕይል ዘዘኻኸረ ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደ ብርሃን፣ ኣብ ማሕበራዊ ኣገልግሎታት ብሓፈሻ ቀረብ ማይ፣ ትምህርቲ፣ ጥዕና፣ ጽርግያታትን ተንቀሳቐሲ ቴሌፎንን ከኣ ብፍላይ ዘሎ ጠለባት ንምምላእ ኩሉ ኣካል እጃሙ ከበርክት ኣተሓሳሲቦም። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባታት ዓሰብ፣ ኣራዕታ፣ ማእከል ደንካልያን ደቡብ ደንካልያን ጎዳእቲ ልምድታት ንምግታእን መሰላት ቆልዑ ንምርግጋጽን ዝተኻየደ ንጥፈታት ዝግምግምን ዘሎ ኣፍልጦ ዘበርኽን ኣስተምህሮኣዊ ኣኼባታት ተኻይዱ። እቲ መደብ መቐጸልታ ናይቲ ብሰንኪ ድሩት ንቕሓትን ድሑር ኣመለኻኽታን ዝፍጸም ዘሎ መርዓ ትሕቲ ዕድመ፣ ክሽቦ ደቂ ኣንስትዮን ካልኦት ሃሰይቲ ልምድታትን መሊኦም ክሳብ ዝውገዱ ዝካየድ ውሁድ ጻዕሪ ከም ዝኾነ ኣብቲ ኣጋጣሚ ተገሊጹ። ኣቦ ወንበር ዞባዊት ኮሚቴ ምውጋድ ጎዳእቲ ልምድታትን ምርግጋጽ መሰላት ቆልዑን ደቂ ኣንስትዮን ኣቶ ሕመድ ዓሊ ኣብ ዘስምዖ ቃል፣ መሰላት ቆልዑን ደቂ ኣንስትዮን ንምሕላውን ጎዳእቲ ልምድታት ንምውጋድን ንቕሓት ዜጋታት ዘበርኹ ኣስተምህሮታት ምውዳብ ኣገዳሲ ከም ዝኾነ፣ ዛጊት ዝተኻየደ ስራሓት ከኣ መጠናዊ እኳ እንተኾነ፣ ኣብ ባይታ ውጽኢት ይርከቦ ከም ዘሎ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ዞባ ደቡብ ንኡስ ዞባታት ዓረዛ፣ ጾሮናን ማይ ዓይንን ተመሳሳሊ ኣስተምህሮታት ከም ተዋህበ ወኪል ኤሪና ሓቢሩ። ኣብ ንኡስ ዞባ ማይ ዓይኒ ኣብ ምጥፋእ መሃይምነት ኣተኲሩ ክካየድ ዝጸንሐ መደባት ትምህርቲ ንዓበይቲ ብዝለዓለ ክቕጽል ምዃኑ ኣብ ዝተኻየደ ገምጋም ተገሊጹ። ኣብታ ኣኼባ ዓመተ ትምህርቲ 2023/24 ካብ ዝተመዝገቡ 167 ዜጋታት እቶም 90 ሚእታዊት ክውድኡ እንከለዉ፣ 10 ሚእታዊት ከም ዘቋረጹ ሓላፊ መደብ ትምህርቲ ንዓበይቲ መምህር ሳልሕ ሙሳ ገሊጹ። መደብ ትምህርቲ ንዓበይቲ ሎሚ ዓመት ኣብ ነቑጣታት ዑናዋጦት፣ ተኸላቢ፣ ዴዳ፣ ሓውሲ ከተማ ማይ ዓይኒ፣ ቀርጺ ቀምጠ፣ ዓዲ ነብሪ፣ ዓዲ ጎዶ፣ ዓዲ ገሃድ፣ ቀላይ በዓልቴትን ኳዓቲትን ክካየድ መደብ ተሓንጺጹ ከም ዘሎ ዝጠቐሰ መምህር ሳልሕ፣ ኣመሓደርቲ ከባብን መምህራንን ንዓወት ናይቲ መደብ ምትሕብባሮም ከዕዝዙ ጸዊዑ። ግዝያዊ ኣመሓዳሪ ንኡስ ዞባ ማይ ዓይኒ ኣቶ ክፍለ መንግስን ሓላፊ ትምህርቲ መምህር ጣዕመ ፍትውን ብወገኖም፣ ዕላማ ትምህርቲ ንዓበይቲ ብምግላጽ መሃይምነት ዘየጥፍኣ ዓድታት ነቲ ዕድል ብዕቱብ ክጥቀማሉ ኣዘኻኺሮም። ኣብ ንኡስ ዞባ ማይ ዓይኒ ካብ ዝርከባ 60 ዓድታት እተን 52 መሃይምነት ከጥፍኣ እንከለዋ፣ ዝተረፋ ሸሞንተ ኣብ መስርሕ ከም ዝርከባ ሰነዳት ትምህርቲ ናይቲ ንኡስ ዞባ የረድኡ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ መንግስቲ ኣልጀርያ ከሲሱ። ትካል ስለያ ፈረንሳ ሽበራውያን ብምምዋል ጸጥታ ሃገሩ ይዘርግ ከም ዘሎ ሚኒስትሪ ጉዳያት ወጻኢ ኣልጀርያ ትማሊ 16 ታሕሳስ ኣብ ዘውጽኦ መግለጺ ወቒሱ። መንግስቲ ኣልጀርያ ንኣምባሳደር ፈረንሳ ኣብ ከተማ ኣልጀርስ ብምጽዋዕ ብዛዕባ እቲ ጉዳይ ኣቤትትኡ ከም ዝገለጸሉ ከኣ ተፈሊጡ ኣሎ። እታ ሰሜን ኣፍሪቃዊት ሃገር ንፈረንሳ ብምትእትታው ኣብ ውሽጣዊ ጉዳያታ ክትከሳ ናይ ፈለማ ከም ዘይኮነ ጸብጸባት ይሕብሩ። ዘይምቅዳው ክልቲኣተን ሃገራት እናሻሕከረ ክመጽእ ምጽንሑ ዝፍለጥ ኮይኑ፣ ኣልጀርያ ካብ ፈረንሳ ክትገብሮ ንዝጸንሐት እታው ስርናይ ከም እተቋርጾ ኣብ ዝሓለፈ ወርሒ ሕዳር ምግላጻ ዝዝከር እዩ። ፈረንሳ ግዝኣታ ኣብ ዝነበራ ሃገራት ኣፍሪቃ እተካይዶ ምትእትታው ጠንቂ ጸጥታዊ ጸገማት ይኸውን ከም ዘሎ ኣብ ሃገራት ዞባ ምዕራብ ኣፍሪቃ ንዝተኸስተ ቅልውላው ከም ኣብነት ብምጥቃስ ጸብጸባት የረድኡ። ኣሜሪካ ኣብ ደሴት ታይዋን እትገብሮ ምትእትታው ብምሕያል ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ተኽርሮ ከም ዘላ ተገሊጹ። እዚ ተሓብር ኣሜሪካ ኣብራምስ ዝተሰምያ 38 ታንክታት ናብታ ኣካል ቻይና ዝኾነት ደሴት ከም ዝለኣኸት ድሕሪ ምቅልሑ እዩ። ምርካብ እተን ታንክታት ቀዳማይ ገጽ ናይቲ ኣብ 2019 ምስታ ደሴት ዝተበጽሐ ስምምዕ መሸጣ ኣጽዋር ምዃኑ ዝጠቐሰት ኣሜሪካ፣ ዝተረፋ ኣብ ዝመጽእ ክልተ ዓመታት ክስዕባ ምዃነን ሓቢራ ኣላ። እዚ ከምዚ ኢሉ እንከሎ፣ ምልኣኽ ናይዘን ዘመናውያን ታንክታት ቻይና ኣብ ልዕሊ ደሴት ታይዋን ተሪር ስጉምቲ ክትወስድ ዘገድድ ምዃኑ እዩ ዝግለጽ ዘሎ። ወተሃደራዊ ዝምድናታት ደሴት ታይዋንን ኣሜሪካን ነታ ደሴት ንምጽንባር ዝዓግት ከም ዘይኮነ እያ ቻይና ከተጠንቅቕ ጸኒሓ ዘላ። ኣሜሪካ ምስ ደሴት ታይዋን እትገብሮ ዘላ ወተሃደራዊ ስምምዓት ካብ ምጥሓስ ልኡላውነት ፈልያ ከም ዘይትርእዮ ቻይና ብተደጋጋሚ ክትገልጽ ምጽንሓ ዝዝከር እዩ። ኣብ ብራዚል ኣብዚ ዓመት እዚ ጥራይ ብሓደጋታት ባርዕ መሮር ኣስታት 30 ሚልዮን ሄክታር መሬት ከም እተሃሞኸ ጸብጻባት ሓቢሮም። እቲ ዕንወት ኣብ ውሽጢ ሽዱሽተ ዓመታት ኣብ ብራዚል እቲ ዝለዓለ ምዃኑ ዝጠቐሱ እቶም ጸብጻባት፣ ምስ ናይ ዓመተ 2023 ክነጻጸር እንከሎ ብልዕሊ ክልተ ዕጽፊ ከም ዝዛይድ የረድኡ። ኣስታት 60 ሚእታዊት ካብቲ ዝተሃሞኸ ከባቢታት ኣብ ጫካታት ዞባ ኣማዞን ምዃኑ ከኣ ሓቢሮም። ብመሰረት ጸብጻባት ኣብ ዞባ ኣማዞን ኣብ ዝሓለፈ ወርሒ መስከረም ጥራይ ልዕሊ 10 ሚልዮን ሄክታር ጫካ ከም ተቓጸለ ተፈሊጡ ኣሎ። ሳዕቤናት ክሊማዊ ዋዒ ብደረጃ ዓለም ዓመታዊ እናወሰኸ ይመጽእ ከም ዘሎ ጸብጻባት ኣከባቢ ይጠቕሱ። ጃፓንን ፊሊፒንስን ቅድሚ ሓሙሽተ ኣዋርሕ ኣብ መንጎአን ዝተበጽሐ ወተሃደራዊ ስምምዕ ትማሊ 16 ታሕሳስ ኣጽዲቐንኦ። እቲ ኣብ ዝሓለፈ ወርሒ ሓምለ ዝተኸተመ ስምምዕ ክልቲኣተን ሃገራት ኣብ ሕድሕደን ሰራዊት ከዋፍራ፣ ወተሃደራዊ ንዋት ክለዋወጣን ሓባራዊ ልምምዳት ከካይዳን ዘኽእል እዩ። እቲ ስምምዕ ኣብ ምድንፋዕ ወተሃደራውን ጸጥታውን ዝምድነን ኣገዳሲ ምዃኑ ይገልጻ እኳ እንተለዋ፣ ዞባዊ ሓደገኛነቱ ቀሊል ከም ዘይከውን ግን ወተሃደራውያን ተንተንቲ ይእምቱ። እቲ ወተሃደራዊ ውዕል ብጉዳይ እጀታ ኣብ ባሕሪ ደቡብ ቻይና ተኸሲቱ ንዘሎ ቅልውላው መሊሱ ከየኽርሮ ስግኣት ኣሎ። ዝዓበየ ክፋል ናይቲ ማያዊ ኣካል እጀታኣ ምዃኑ እትገልጽ ህዝባዊት ሪፓብሊክ ቻይና፣ በቲ ጉዳይ ምስ ፊሊፒንስ ተፈሓፊሓ ከም ዘላ ዝፍለጥ እዩ። በዚ ድማ ነዚ ኣብ መንጎ ጃፓንን ፊሊፒንስን ዝተኸተመ ስምምዕ ክትቃወሞ ከም እትኽእል ብኣግኡ ይእመት። ኣቐዲማ ምስ ኣሜሪካ፣ ብሪጣንያን ኣውስትራልያን ወተሃደራውን ጸጥታውን ስምምዓት ዝኸተመት ጃፓን፣ ተመሳሳሊ ስምምዕ ንምፍራም ምስ ፈረንሳ ትዘራረብ ከም ዘላ ጸብጻባት የረድኡ። መንግስቲ ኖርወይ ንዩክሬን ልዕሊ 240 ሚልዮን ዶላር ዝዋግኡ ተወሳኺ ወተሃደራዊ ሓገዝ ከም ዝልእኽ ኣፍሊጡ። ብዘይካዚ ኖርወይ ንወተሃደራት ዩክሬን ስልጠና ምሃብን ኣብ ወሰናስን ጸሊም ባሕሪ ኣብ ዝካየድ ስርሒት ምእላይ ነተጉትን ከም እትተሓጋገዝ ሓቢራ። ኖርወይ ናብ ዩክሬን ወተሃደራዊ ደገፍ ክትልእኽ ናይ ፈለማ ከም ዘይኮነ ጸብጻባት የረድኡ። ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ብፍላይ ካብ መፋርቕ ናይዚ ዓመት እዚ ክብ ከም ዘበሎ እዩ ዝግለጽ ዘሎ። ንዩክሬን ገዚፍ ወተሃደራዊ ሓገዝ ክገብር ዝጸንሐ ኪዳን ሰሜን ኣትላንቲክ ማለት ኔቶ ነቲ ደገፍ ከዛይዶ ምዃኑ ጸሓፊ ናይቲ ኪዳን ማርክ ሩት ኣብ ዝሓለፈ ቀረባ መዓልታት ምሕባሩ ዝዝከር እዩ። ህንድን ስሪላንካን ኩሉ መዳያዊ ሽርክነተን ንምምዕባል ዘኽእል ናይ መራሕቲ ርክብ ኣካይደን። ኣብቲ ትማሊ 16 ታሕሳስ ኣብ ከተማ ኒው ደልሂ ህንዲ ዝተኻየደ ዝርርብ ኣብ መዳይ ምክልኻል፣ ንግድ፣ ጸዓትን ካልእ ጽላታትን ዘተኮረ ውዕል ከም ተፈራረማ ተገሊጹ። ምስ ኣካል እቲ ስምምዕ ህንዲ ንስሪላንካ እትገብሮ ቀረብ ባህርያዊ ጋዝ ክብ ከተብሎን ውሕስነት ኤሌክትሪሲቲ ንምርጋዝ ከም ትሕግዛን ቀዳማይ ሚኒስተር ናሬንድራ ሞዲ ገሊጹ። እዚ ከምዚ ኢሉ እንከሎ ህንድን ስሪላንካን ፕሮጀክት ንፋሳዊ ጸዓት ንምውዳድ መደብ ከም ዘለወን ኣፍሊጠን። ኣሜሪካ ድሕሪ 8 ዓመታት ንፈለማ እዋን ናብ ካምቦድያ መርከብ ውግእ ከም ዝለኣኸት ሓቢራ። እቲ ልዕሊ 100 ኣባላት ዘለዎ ተልእኾ ንዑደት ዝዓለመ ምዃኑ ይግለጽ እኳ እንተሎ፣ ኣካል ናይቲ ኣሜሪካ ኣብቲ ዞባ እተካይዶ ወተሃደራዊ ወፍሪ ክኸውን ከም ዝኽእል ግን ተዓዘብቲ ይእምቱ። በዚ ድማ ህዝባዊት ሪፓብሊክ ቻይና ነቲ ተልእኾ ብዕቱብ ከም እትከታተሎ ብኣግኡ ይግለጽ ኣሎ። ዝምድና ኣሜሪካን ካምቦድያን ንሓያሎ ዓመታት ሻሕኪሩ ድሕሪ ምጽናሕ፣ ኣብ ዝሓለፈ ወርሒ ሰነ ሰብ መዚ ክልቲኣተን ሃገራት ብዘካየድዎ ዘተ ኣብ ንቡር ከም እተመልሰ ጸብጻባት የረድኡ። ክልቲኣተን ሃገራት ኣብ ምድንፋዕ ወተሃደራዊ ምትሕግጋዝ ዘተኮረ ስምምዓት ከም ዝኸተማ እውን ይጥቀስ። ዜናታት ንምዛም ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ ሸውዓተ ኣምባሳደራት ተቐቢሉ። ኣብ ዞባ ጋሽ ባርካ ተጠቃምነት ፍርያት ትምባኾ ኣብ ህዝባውን መንግስታውን ቦታታት ንምእጋዝ ዝዓለመ ርክባት ተኻይዱ። ኣብ ደቡባዊ ቀይሕ ባሕሪ ጎዳእቲ ልምድታት ንምግታእ ገምጋምን ኣስተምሮን ተኻይዱ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ መንግስቲ ኣልጄርያ ከሲሱ። ኣሜሪካ ምስ ህዝባዊት ሪፓብሊክ ቻይና ንዝጸንሓ ምትፍናን ተኽርሮ ከም ዘላ ተሓቢሩ። ኣብ ብራዚል ኣብዚ ዓመት እዚ ብሓደጋታት ባርዕ መሮር ኣስታት 30 ሚልዮን ሄክታር መሬት ተሃሚኹ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።